ማሕበር አክሲዮን ማይክሮፋይናንስ አደዳይ ብፍላይ መነባብሮ ደቂ ኣንስትዮ ትግራይ ንምምሕያሽ ዝተጣየሸት ኮይና ኣብ ዝሓለፉ 11 ዓመታት ንኣስታት 60,000 ዓማዊል ልዕሊ 2 ቢልዮን ብር ብምልቃሕ ጸገሞም ኣብ ምፍታሕ ትረባረበላ አደዳይ ማይክሮፋይናንስ ደቂ ኣንስትዮ ጥራይ ብውልቀ ፍቃድ ንግድን ተወሳኺ ውሕስነትን ካብ 60,000 ክሳብ 120,000 ብር ንምልቃሕ ዘኽእል ኣሰራርሓ ዘተኣታተወት ኮይና መናእሰይ ወነንቲ ሰለስተ እግረን ተሽከርከርትን ክኾኑ እናገበረት እያ ብተወሳኺ ካብ ዝተለመደ ኣሰራርሓ ወጻኢ ብሼር ሰርቲፊኬት ብዕቋር ባንክን ሊብሬ መኪና ንምልቃሕ ዘኽእል ኣሰራርሓ እውን ኣተኣታትያ ኣላ አደዳይ ማይክሮፋይናንስ ዓማዊል ኣብ ዝኾነ ጨንፈር ክጥቀሙ ዘኽእል ናይ ኮር ባንኪንግ ቴክኖሎጂ ብምዝርጋሕ ግልጋሎት ኦንላይን እናሃበት ትርከብ ኣብ አደዳይ ይዕቆሩም ኣብ አደዳይ ይለቅሑም አደዳይ ማእገር ህዝቢ ትግራይ ማሕበር አክሲዮን ማይክሮፋይናንስ አደዳይ እቶም ብአብዑር ዝሓርሱ መሬት ከለሳልሱ ዓመት ጽዒሮም ፍርያት ክሓፍሱም ድኻም እምበር ዓውድስ ፈኺሶም ደጊምስ ሶናሊካ ኣለኩም ንአብዑርን ኣርዑትን ዝዕርፍ ሓረስታይና ካብ ድኽነት ዘናግፍ ምህርቲ ክስስን ክብልሓፍ ሶናሊካ ትራክተር ካብ ቴክሃፍ ካብ 20 ክሳብ 125 ጉልበት ፈረስ ዘለወን ኣናእሽተይን ዓበይትን ትራክተራት ሶናሊካ ዓሚቑ ዝሓርስ ማሕረሻም ኣተኣማማኒ መኸስከሲ ካብ 30 ክሳብ 60 ኩንታል ዝሽከም ተስሓብ ዘለወን ምስ ኩሉ ኣቀማምጣ መሬት ዝሰማምዓ ነዳዲ ዘይበልዓም ንዓቕሚ ገባር ኣብ ግምት ዘእተዋ ኣብ ዝተደለየ ስፍሓትን ዓይነት ሓመድን ብዘይ ምንም ጸገም ዝሰርሓ ሶናሊካ ትራክተራት 4 ግዜ ተሓርሶ ትኽእል ኢኻ ብብዕራይ ናይ መኪና ሓደ ግዜ ተሓርስካዮ ድሕሽ እዩ ስለዚ ብኡ መጠን ድማ እትጠሊ ዳውሽ ተስልዳኣት ናይ መኪና ማሕረስ ኣብ ምህርቱ ድማ ይፈርዩ ድሕሽ ይኾን ማለት እዩ ብተወሳኺ ሶናሊካ ትሬሸር ዘመናዊ መውቅዒ እኽሊ ዲጋጋም ኣብ ዕዳጋ ኣቕሪብና እኽልን ሓሰርን ብቐሊሉ ዝፈሊ እንተደሊኹም ብሞተር ወይ ድማ ምስ ትራክተር ተገጢሙ ዝሰርሕ ትሬሸር ዘመናዊ ዲጋጋም ዝተማልአን ኣተኣማማንን መለዋወጢ ኣቕሓም ናብ ዘለኹሞም ዋጋ ብደረጃ ኢትዮጵያ ዝሽየጠሉ ከም ዘለዋ ንዝበለጸ ሓበሬታ መቐለም ፊት ንፊት ደደቢት ማይክሮፋይናንስ ኣብ ዘሎ መርአይ ማእኸል ይሕተቱ ድኻም ነኪዩ ፍርያት ዘሰሰን ሶናሊካ ትራክተር ምስትሬሸር ካብ ቴክሃፍ ሓላፍነቱ ዝተወሰነ ውልቀ ማሕበር ደጋ ሓደር ከርተት ስደት ወዳ ዓዲ ባህል ነበረ ይበላዕ ይሰተ ደሓዎ አንጋዲ ድምርኣይ በቕዕና እንተላም ሓፋሲ ትመስል ለማኒ ቁራሽ ሓርምዎ ኣግኒዩ ሰኣኒ ድንገት ሓሰቦ ክመጽእ ደይበሎ ሓያል ብጉልበቱ ወግድ ክድ ትብሎ ብለም ብነጋ ክምለስ ተበለ እንበለ ክገድድ መፍትሕ ደይለ ነገር ትደምድሙ መይዳ ሓደር ኾነ ተመስገን ድብለሉ መጽለሊ ሰኣነ እንታ ኸደ ይኾነ መከራብ ዝባኑ ይመላእ ይፈጸም ድራር ዝብእ ኾይኑ ኣረ ለመገድድ የመና ደኻፍአ ጥመቲ ሕማሚ ትደርቡ መጸ ኣብቲ ሕሉስ ዘበን ፍኖ ዘይትነው ጥዕምኻ ተሓድር ያው እንዶ ነገሩ ካበይ ምጻለሚ ልኩት ኮበለ ዝግዮ ተባኻ መልስ ድህብ የለ ወሮቶም ሓገዝቲ ነበረያ ኾይኑ ተዓዝሮም ኸይዶም ዳቀራሩም ነገር እንዶ ብድሰኣኑ ሃየ ኸስረኣማ ትወድአ ህዝቢ ሃምቆጽ ነረገፈ ጎጎ ትብል ትንፋሶ ሓለፈ እስትረአይዎ ደይመስል መስሉ ድትሓድር ነፍሲ ስጋ እኳ ደይብሉ ህፃን ሽማግለ ባጽሖይቶ መንእሰይ ድዝክር ስእኖም መን ይበልድ ነፍሰይ ድትደራረበ ደይዛር መከራ ድርም መተኮሻ ብዝባል ዕባራ በዓል 50 ጎንቦ ማይለመነ ኾነ ጎይታ ሰልጥ ደማ ቁራሽ 50 ኣነ ፈረስ መጋለቢ ገፍሕ አዳራሹ ዙርያ መለይ ጽጋብ እንደ ያጋይሹ ኣያሃብ ኻይዋ ቅዳድ ከንዳ ኾነ መውዕሊ መሕደሪ ነብራ ትባህሉ ብፀሓይ ብቁሪ ኾነላቶም ኸሳይስኡን ድበተኸ መስልዎም ዳም በየመና ግፍዒ ኣሜንያ ተበለ ስላት ምበርከኸ ሕሻኒ ኽዲዶ ይመለስ ለዓዱ ህንዱዙ ጭካነ መረበት ኻልእኻ እስክቕጻዕ ብኸውዱ ኣበስኩ ይጨለ ምእንተ ድድሓር ብዕርቂ ድሙቺ ድራር ሽማግለ ግፍዒ ድረአሎ መሰቀቕ ዓይኒ ካተረፍ ዝብኢ ውሽጢ ተንዳት ሞት ሰኣን ጥራይ ይሕፍኒ ባዕድራጋ ኾይኑ ደይዛር መከራ ረገፋ ሃምቆጽሊ ድርም መተኮሻ ኣብ ዝባን ዕባራ እኽሊ ብድፋቕ እተይትጋነዩ
أبعدك كيموت مربت رؤيو واي عدي بدبلا قرارو بمعدو حلمو قاعد خوينو بونا تيخدو بركوت أنا متنا خزقو ددو سان قراش بوغو دعدو مبصحي برهان كادر إيد علم من وحي تيجاها خن خنه من خن ما يردو كازس أنا ما تجزي قطو داوت صو مسلوق حاله غدي نغار وره بصحخو تيبله غرب تيشغله አታና ሐግዞ በድካአለና ብለም በነጋግዘት ይወሰድና ለሚአታ ቁርጺ ፈታነት መዓልቲ حلفات صنح بسماي منغستي عطم سبات كحلف ترفيد زنار دقس توقف داي حشي نفس اللي حلفت انا دا قرس ساناغو حربها بالعلي ستوي زنار اخوني خيدكم اوريو دتعدل ما وعلو دولو دطميد انقل دبصح بتولو حقوسي نغا قدم فطاري ات تكبر بعلو بحق مسكاري عطا عالم دا دمم درمه تكوشا بزبان عباره دحد حزب لوز كله مكرا وجنتي حلقه تيرفد ساعات كحنا دل علي يلي خالي ردا ጋዜጠኛ ካሳይ ማህበር አክሲዮን ማይክሮ ፋይናንስ አደዳይ ብፍላይ መነባብሮ ደቀንስትዮ ትግራይ ንምምሕያሽ ዝተጣየሸት ኮይና ኣብዚ ሓለፉ 11 ዓመታት ንኣስታት 60,000 ዓማዊል ልዕሊ 2 ቢልዮን ብር ብምልቃሕ ጸገሞም ኣብ ምፍታሕ ትረባረበላ አደዳይ ማይክሮ ፋይናንስ እንደቀንስትዮ ጥራይ በውልቀ ፍቃድ ንግድን ተወሳኺ ውሕስነትን ካብ 60,000 ክሳብ 120,000 ብር ንምልቃሕ ዘኽእል ኣሰራርሓ ዘተኣታተወት ኮይናም መናእሰይ ወነንቲ ሰለስተ እግረን ተሽከርከርትን ክኾኑና ገበረት እያ ብተወሳኺ ካብ ዝተለመደ ኣሰራርሓ ወጻኢ ብሼር ሰርቲፊኬት ብዕቋር ባንክን ሊብሬ መኪና ንምልቃሕ ዘኽእል ኣሰራርሓ እውን ኣተኣታትያላ አደዳይ ማይክሮ ፋይናንስ ዓማዊል ኣብ ዝኾነ ጨንፈር ክትቀሙ ዘኽእል ናይ ኮር ባንኪንግ ቴክኖሎጂ ብምዝርጋሕ ግልጋሎት ኦንላይን እናሃበት ትርከብ ኣብ አደዳይ ይዕቆሮም ኣብ አደዳይ ይለቅሖም አደዳይ ማእገር ህዝብ ትግራይ ማሕበር አክሲዮን ማይክሮ ፋይናንስ አደዳይ እቶም በአብዑር ዝሓርሱ መሬት ከለሳልሱ ዓመት ጽዒሮም ፍርያት ከሓፍሱም ድኻ መንበር ዓውድስ ፈኺሶም ደጊምስ ሶናሊካ ለኩም ንአብዑርን አርዑትን ዝዕርፍ ሓረስታይና ካብ ድኽነት ዘናግፍ ምህርቲ ክስስን ክብልሓፍ ሶናሊካ ትራክተር ካብ ቴክሃፍ ካብ 20 ክሳብ 125 ጉልበት ፈረስ ዘለወን ኣናእሽተይን ዓበይትን ትራክተራት ሶናሊካ ዓሚቑ ዝሓርስ ማሕረሻም ኣተኣማማኒ መኸስከሲ ካብ 30 ክሳብ 60 ኩንታል ዝሽከም ተስሓብ ዘለወን ምስ ኩሉ ኣቀማምጣ መሬት ዝሰማምዓ ነዳዲ ዘይበልዓም ንዓቕሚ ገባር ኣብ ግምት ዘእተዋ ኣብ ዝተደለየ ስፍሓትን ዓይነት ሓመድን ብዘይ ምንም ጸገም ዝሰርሓ ሶናሊካ ትራክተራት 4 ግዜ ተሓርሶ ትኽእል ኢኻ ብብዕራይ ናይ መኪና ሓደ ግዜ ተሓርስካዮ ድሕሸዩ ስለዚ ብኡ መጠን ድማ እትጠሊ ዳውሽተ ስለዳኣት ናይ መኪና ማሕረስ ኣብ ምህርቱ ድማ ይፈርዩ ድሕሸዩ ኾኒ ማለት እዩ ብተወሳኺ ሶናሊካ ትሬሸር ዘመናዊ መውቅዒ እኽሊ ዲጋጋም ኣብ ዕዳጋ ቅሪብና እኽልን ሓሰርን በቀሊሉ ዝፈሊ እንተደሊኹም ብሞተር ወይ ድማ ምስ ትራክተር ተገጢሙ ዝሰርሕ ትሬሸር ዘመናዊ ዲጋጋም ዝተማልአን ኣተኣማማንን መለዋወጢ ኣቕሓም ናብ ዘለኹሞም ዋጋ ብደረጃ ኢትዮጵያ ዝሽየጠሉ ከም ዘለዋ ንዝበለጸ ሓበሬታ መቐለም ፊት ንፊት ደደቢት ማይክሮ ፋይናንስ ኣብ ዘሎ መርአይ ማእኸል ይሕተቱ ድኻም ነኪው ፍርያት ዘሰሰን ሶናሊካ ትራክተር ምስትሬሸር ካብ ቴክሃፍ ሓላፍነቱ ዝተወሰነ ውልቀ ማሕበር